ሰላም ቤተሰብ ተበሊስና ለና كم يكون ቤተሰብ መጀመሪያ በሰላም ታخجمر ያው ነሽተይ ጉስጉስ ይለ ስለዘለኹ ኢና كم يكون ፋሚሊ አንሕና ጽቡቕ ለና እግዚአብሔር መስገን እስኹሙን በብ ዘለኹም ጽቡቕ ትኮኑ ሰላም ክትኮኑ ካብ ልቢ ምንይልኩም ያው ብጣዕሚ ተጠፋፊና ፋሚሊ ብጣዕሚ የናፊዓኩም ነይኹ ብጣዕሚ ينافعكم إني هو ቤተሰብ ያው ካሜራማን ምዝራህ ስለዛቤኒ ቅርታ እና ፋሚሊ ከመን ይኹም ዋ ዝጠፈሰ ግን ታዩ አይለሽ እንዲው ባዕድኹም ታዩ ባዕድና ብጣዕሚ ይዘለሽ እና ከመን ይኹም እስኪ ወይ እንድዒ ዘረባ ጠፊንኮ እና ፋሚሊ ያው አካውንትና ከም ዝተሰረቀ ትፈልጡ ይኹም ማለት ዘይፈለጥኩምን ክትሉ ትኸሊኹም እና አካውንትና ንኽንምልስ ብዙሕ ጽዒርና አቢና ተስፋ ምቁራጽ ደረጃ ምሰጣሕና ያው ዝኾኑ ሕዋትና ዕሪው ምልናኒው ብዝጋጣሚ ንዖም ብጣዕሚ አመስግኑለይ ምክንያቱም አማኔ እኳ ተስፋ ቆሪጹ እዩ ገዲፍን ነገር አይፈለጠን ዘሎ ከም ዝተስተኻኸለ ቪዲዮ ሰሪሐ ሰርፕራይዝ ገወረይለ እምበር ከም ዝተስተኻኸለ አይፈልጥን ያው بتحيموهن دعيوا كابيدنكو بتعمي دسيلني فاميلي تاواخمون بتعمي رحيقنا مالت حدش اكاونت كفيتنا نيرنا موكيرنا نيرنا خفيتنا كاوغن بزح ايوه تحكم مثلن بزح عقابي يكونن ግን ፈጣሪ ልወሃ ያው ዝነበረት ዩቲዩብና ተስተኻኺላ ናባኹም ተመሊስና ነና ፋሚሊ ብጣዕሚ ደስ ይልና ስኹሙን ደስ ከም ዝብለኩም ተስፋ ንገብር ያው አይረሳዕኹምን አንትኾኑ በሃንቀውታ ሃም ትጽበይና ተስፋ ንገብር ኢና ፋሚሊ እና ያው ብዝጋጣሚ እስኪ ንዞም ኣሕዋተይ ብጣዕሚ አመስግኑለይ ማለት ብጣዕሚ አረብሸዮም ብጣዕሚ አቸጊረዮም ያ 10 ግዜ እናደወልኩ አቸጊረዮም እና ማለት ከይሰልቸዮም يوم አስተኻኺሎም ለይና ብጣዕሚ እንድዕ ብዙሕ ፕሮሰስ ይነርዎ ኣብ መጀመርያ ከምዚ ዓይነት ፈተና ከጋጥመካ ከለኻ ንሽተይ ይድብር እንዲሁ ይድብር እዩ ግን ንዓኹም ሒዝና ሕዚ ማለት ነቶም ከውድቁና ሓሲቦም ምንነበሩ እስኪ አይወድቁን እስኪ ካብ ዝነበርናዮስ ንላዕሊ ከም ንሰርሕ ማለት ክነሪኦም ኢና ንሕናውን እስኹሙን ኣውጎንና ኹኑ سبسكرايب لايك شير ناغوركم بتلي شير ناغوركم ناو زي يفلطو سبات مالس ناو زي يفلطونا سبات شير ناغوركم اوصحلنا فاميلي اي انا بزح زرا طفيني ግን ደስ ይልኒ ሕዝውኔ ደስታ ይወሰኔ ሁሉ ከም አነ እንድዒ ብቻ ደስ ይልኒ እኔ ሰብስክራይብ ጎሩ ፋሚሊ አይትረስዑ አዛ ሰብስክራይብ እሺ ላይክ ሆነይ አተስረሕን በግን ሓያል ናማን ሙደይ ተሓዘሉ ግዳፍ ያው ፋሚሊ ብዝጋጣማስ በይነይ መጽይኩም ነኹ ታያኾይና ትሉ ኣለኹም ኢለ ይሓስብ ማለት ታያኾይና በይና መጽያ ግዴታ ይኻኽትሉ ምክንያቱም በይነይ መጽይኩም ይፈልጥን ያው ምስአማነይ በሓደ የለናን ኩለኩም ከለኹ ግን በኻለ ይኮነን ብስራሕ ምክንያት እሱ ካሊ ዓዲ ኣነ ካሊ ዓዲ እንየኹ ማለት ርሑቕ ኢና ነና ርሑቕ ፍቅሪ ከዓ ሕሰብዎ ብጣዕሚ ዘጽልእ ብጣዕሚ ካብ ልበይ የናፊቀዮ ነኹ ፋሚሊ ብጣዕሚ የናፊቀዮ ነኹ ብዝጋጣሚ ኪደላ በልዎ በቃ ኪዳ ስራሕኻ ይትረፍካ ኪዳ ናብ ሰይትኻ ብዘይ ሰይትኻ ኣይኽወንን ወልለይ ፋሚሊ ሳውና ፊቃትካ ያበልዎ ሶምና ፊቅኩም አይኹም በቃ ምጸና ወልዎ እና ፋሚሊ ታይኹለኩም ካዝ ንዓልግን ታይመኽል ብቻ ሰብስክራይብ ናጎርኩም እስኪ ንኽመጽ መንታንሱውን ተስፋ ማለት ብጣዕሚ ተስፋ ቆሪጹ አማ ብጣዕሚ ተስፋ ቆሪጹ ኣነ እንዲዮም ድሓን እምበር እሱ በቃ ጠቕሊሉ ይገዳዲፍዎ በቃ ممكارون متياقون قال قدادي فوي نيرو إن فاميلي اسكي مالت سربرايز نقوله سبسكرايب قولوا مالت أجو خاولوا كازن لعلو انت في التاني خا إلكم مبراتات
እና ፋሚሊ ካዝን ላዕልኳ ዘረባ በይንኻ ኾንካ ብዙሕ ክትዛረብ ይትኽእልን ኣማነ እውን ምስ መፀ ማለት ቀጻሊ ቪድዮስ ምስ ኣማነ እዩ ክኸውን ምስ መፀ ቶሎ ተመፅኡ ያው ቶሎ ክንመፅእ ኢና ኢለ ተስፋ ይገብር ፋሚሊ ያው በቃ ምስ ኣማነ ኢና ክንመፅእ ሓድሽ ስራሕቲ ከምቲ ዝጠፋናዮ ዘይኮነ ማለት ክንቅፃዕ ኢና ናይቲ ዝጠፋናዮ ሓሪፍ ስራሕቲ ሒዝናልኩም ክንመፅእ ኢና ፋሚሊ ደስ ዝብሉ ንዓኹም ዘዘናግዑ ዘምህሩ ዘሐጉሱ ሒዝናልኩም ክንመፅእ ኢና በተለይ ኣነ ያው ብዙሕ ሓሳባት ይኔኒ ንኣማነ የሕርር ዘብሉ ብዙሓት ሓሳባት ሒዘ መፅእ እኒአኹም ማለት ኮፍ ኢልካስ ብዙሕ ነገር ለካ ይመፀልካ ብዙሕ ተንኮል ይኔና ያው ቃስ ከዓማኒ ዝመፅእ ሰብስክራይብ እናገበርኩም ናብ ትፈልጥዎ ሰብ እውን ሼር እናገበርኩም ቤተሰብና ኩሉ ሓደራ ሰብስክራይብ እናገበርኩም ከይትርስዑና እና እስካዕ ብቐፃሊ ቪድዮ ንራኸብ ቻው ሰሰናዮ ንዓኹም